ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? መደባትና ከመይ ኣሎ? ብእነቕርበልኩም ዘለና ትሕዝቶታት ዕጉባት ክትኮኑ ከም ወትሩ ተስፋና ሙሉእ እዩ። ከም ዝፍለጥ ኣብ ዝሓለፈ ፈነወና መበል 13 ክፋል ትሕዝቶ ልብወለዳዊት ዛንታ ንብዓት ጥልመታ ኣቕሪብናልኩም ነይርና። ኣብ ናይ ሎሚ ትሕዝቶና እውን መበል 14 ክፋል ኢና ሒዝናልኩም መጺና ዘለና። ከም ዝዝከር ኣብ ዝሓለፈ ፈነወና ኣዜብ ሕማም ሕርሲ ከም ዝተታሕዘትን ትርሓስ ቃንዛኣ ብዝሰምዐት ናብ ተኽሎም ከም ዝደወለትን ተኽሎም ብኹነታት ኣዜብ ሰንቢዱ ኣብ መንገዱ እንከሎ ብተራፊክ ከም ዝተታሕዘን ኣብ መወዳእታ ግን ታክሲ ተጠቒሙ ገዝኡ ከም ዝበጽሐን ተተሓሒዞም ድማ ንሆስፒታል ከም ዝኸዱን ኢና ተኸታቲልና ነይርና። ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና መበል 14 ክፋል ልብወለዳዊት ዛንታ ንብዓት ጥልመታ ነቕርበልኩም። ሓካይም ናይቲ ሆስፒታል ተጸይሩ ዝመጸ ሕሙም ምስ ተዓዘቡ፣ ተጓይዮም ተደፋኢ ዓራት ብምምጻእ ናብኡ ሰቐልዋ። "እንታይ ኮይና?" ካብቶም ሓገዝ ዝገብሩ ዝነበሩ ሓካይም ህወኽ ኢሉ ሓተተ። ኣብ ገጽ ነፍሲ ወከፎም ዝንበብ ዝነበረ ጸቕጢ እንተዘይኮይኑ፣ ኣዜብ ጽቡቕ ገይሩ ኣየስተብሃለላን። "በጃኻ ዝሓወይ፣ ሕማም ሕርሲ እያ ተታሒዛ ዘላ። በጃኻ ቀልጥፍ፣ ፈሳሲ እውን ይኸዳ እዩ ዘሎ" ብምባል ተኽሎም መለሰሉ። ሓካይም ዝተዋህቦም መልሲ ሰሚዖም፣ ነቲ ሓይላ ተዳኺሙ ዝነበረ ኣዜብ ናብ መጽንሒ ውጽዓት የእትዮም፣ ዘድሊ መርመራ ብምግባር፣ ማይ ሓይሊ ተኺሎም ናብ መሕረሲ ክፍሊ ከም እትሓልፍ ገበሩ። ኣዜብ እቲ ዝበዝሐ ቃንዛ ኣብ ቤታ ወዲኣቶ ስለ ዝነበረት፣ ሓካይም ብቐጥታ ናብ ክፍሊ መሕረሲ ኣእተውዋ። ከምቲ ዶክተራ ዝበሎ ድማ፣ ድሕሪ ቁሩብ መሪር ጻዕሪ ብንቡር ተገላገለት። ናብዛ ብኣእላፍ መከራን ከርተትን ዝተመልአት ዓለም ዝመጸት ናጽላ ምረታ ዝተረድአት ክትመስል ብብኻት ጀመረታ። ሓካይም ነታ ናጽላ ኣጸራርዮም ጸባ ጡብ ንምርካብ ናብታ ተዳኺማ ዝነበረት ወላዲታ ኣምጺኦም ኣረከብዋ። ተኽሎም ምስ ሰራሕተኛኡ ኮይኖም ብሰላም ክትገላገል ይጽልዩ ነበሩ። ነገር ሰብኣይ እቲ ዝነበረቶ ቃንዛ መምስ ዘከረ ኣብታ ጸባብ ኮረድዮ ኔው ነጀው ክብል ዓቕሉ ጸበበ። ክልቲኦም ብሻቕላ ተበሊዖም ስለ ዝነበሩ እንትርፎ ክጠማመቱ ቃል ዘምሎቐ ኣይነበረን። እተን ኣብቲ ሆስፒታል ዝጸንሑለን 2 ሰዓታት ኣዋርሕ ኮይነን ተሰምዐኦም። ኣብ ናይ ዓቕሊ ጽበት ሃዋህው እንከሎ ተኽሎም እታ በዓልቲ ቤቱ ዝኣተወትላ ናይ መሕረሲ ክፍሊ ተኸፍተት። ጻዕዳ ጋውን ዝለበሰ ዶክተር ክወጽእ ሪኡ ናብኡ ብፍጥነት ቀረበ። "ዶክተር፣ ከመይ ኮይና? ተገላጊላ ዶ?" ብተርባጽ ሓተቶ። "እወ፣ ብሰላም ተገላጊላ ኣላ። ኣብ ገዛ ደኺማ ስለ ዝመጸት ግን ንሎሚ ኣብዚ ክትሓድር እያ። ሕጂ ገዛኹም ክትከዱ ትኽእሉ ኢኹም። ንኹሉ ምክትታል ዝምልከት ኣይትሸገሩ።" ጽቡቕ ብስራት ኣስምዖም። ኣብ ዝነበርዋ ገዲፍዎም ድማ ናብ ካልእ ውራይ ስርሑ በለ። ተኽሎም ነቲ ዶክተር ካብ ዓይኑ ክሳብ ዝኽወል ኣትኪሉ ተዓዘቦ። ዝያዳ ግና እታ ኣብ ገዛ ተዳኺማ ስለ ዝመጸት ዝበሎ ቃል ናብ ካልእ ትንተና ከም ዝኣቱ ገበረቶ። "እንታይ ማለቱ እዩ ኸ ገዛ ኺዱ ዝብል? ኣክንዲ ክትወጽያ? ኖ፣ ኖ፣ እዚ ዘረብኡ ናይ ነገር ጥዕና ኣይመስለንን።" የእዳዉ እናነዋነወ ዶክተር ዝሃቦ ሓበሬታ ክኣምን ተጸገመ። "እንታይ እዩ ዝብል ዘሎ እዚ ዶክተር? እንተ ደኣ ሓሪሳ ደኣ ክትወጽእ ዶ ኣይምሓሸን ካብዚ ሕክምና?" ናብታ ንኹሉ ነገሩ ብደቂቕ ትዕዘቦ ዝነበረት ትርሓስ ዘይትምልሶ ሕቶ ሰንድዩ ጠመታ። ትርሓስ ክትምልሰሉ ዓቕሚ እኳ እንተዘይነበራ፣ የዒንታ ናብኣ ደሪቐን ብምንባረን ግን፣ "ዝሓይሽ እንተኾይኑ ደኣ ደሓን፣ ምኽሩ ምስማዕ ይሓይሽ።" ቃላታ ቀይራ ልክዕ እቲ ዶክተር ዝበሎ ደገመትሉ። "እሞ ከይረኣናያ ኺዱ ክብለና?" ዘይትምልሶ ሕቶ ደገመላ። ደሓን ኣታ ተኽሎም፣ ጽባሕ እንዶ ጽቡቕ ጌርና ክንሪኣ ኢና። ሕጂ ግን ንዓናይ ንገዛ። ብኣፈ ጾምካ ኢኻ ዘለኻ። እዋይ፣ ንኺድ እቶም ቆልዑ ንበይኖም ኢና ገዲፍናዮም። እቲ ዝኸበደ ጾር መስ ኣራገፉ፣ ካልእ ኣብ ገዛ ዝገደፎም ቆልዑ ዘኪራ ሰንበደት። ብዘይ ተወሳኺ ዘረባ ድማ፣ በቲ ክትኣቱ እንከላ ዝመጸቶ መሳልል ተብተብ እናበለት ሰጎመት። ተኽሎም እውን ሰንበደ። ኣብ ማንታ ሓሳብ ተቐርቂሩ እኳ እንተነበረ፣ እቲ ዝሓይሽ ንትርሓስ ምስዓብ ምዃኑ ኣሚኑ ተኸተላ። ትርሓስ ህጻውንቲ ገዲፋ ክሳዕ ክንድኡ ግዜ ኣብ ሕክምና ምጽንሓ ኣጣዓሳ። ድሮ ካብታ ሆስፒታል ወጺኣ ኣብ ጽርግያ ደው በለት። መኣዝና ከም ዝጠፍኣ ናብ ኩሉ ኣንፈት እናቕባሕበሐት። ኣቲ እንታይ እዋን ክብዚ በጺሕኪ? ተኽሎም ንኸርክባ ዘብዘብ ስለ ዝወሰኸ እናላህለሀ ኣብ ጎና ቆመ። ዕድል ክገብሩ ንኸተማ ገጻ ትምለስ ታክሲ ስለ ዝረኸቡ ክሳብ ኣላስካላ ሆቴል ምስኣ ተሳፈሩ። ኣዜብ ንጽባሒቲ ክትወጽእ ከም ዝኾነት ሓበሬታ ምስ ረኸቡ፣ ትርሓስ ቆልዑ ምሲሓን ኣደቂሳን ደሃያ ጌራ ክትመጽእ፣ ኣቶ ተኽሎም ድማ ኣወንዚፍዎ ዝመጸ ስርሑን ደሃይ ብፖሊስ ተራፊክ ዝተታሕዘት መኪንኡን ክገብር ምዃኑ ተላቢዋ፣ ትርሓስ ኣብ ኣላስካላ ሆቴል ዘላ ፌርማታ ኣውቶቡስ ክትወርድ እንከላ፣ ኣቶ ተኽሎም ድማ ምስታ ታክሲ ቀጸለ። ትርሓስ ሸቐልቀል እናበለት ገዛ በጽሐት። እቶም ኣዲኦም ከም ዝሓመመት ዝተረድኦም ቆልዑ መንፈሶም ተዳሂሉ እናበኸዩ ተሓቋቒፎም ኣብ ሓደ ኩርናዕ ናይቲ ካንሸሎ ኮፍ ኢሎም ጸንሕዋ። ትርሓስ በይና ክትኣቱ ምስ ረኣይዋ፣ ኣዲኦም ክትመጽእ እኳ ትጽቢት እንተነበሮም፣ ትርሓስ በይና ምምጽኣ፣ "ማማ ኣበይ ገዲፍክያ?" እናበሉ ዋጭዋጭ በሉ። ትርሓስ ኩነታቶም ኣደንጊጽዋ፣ ኣብ ጓጓኣ ኣእትያ ክትመጽእ ምዃና ሓቢራ ኣበደቶም። "ማማኹም ጽቡቕ ማሙሽ ከተምጻልኩም እያ። ሕራይ ዶ? ሕጂ ንዕናይ እሞ ተመስሑ፣ ተሓጻጺብኩም ትድቅሱ። ብድሕሪኡ ኣነ ከይደ ከምጽኣ እየ።" ኣብ ገጾም ዝነበረ ንብዓት እናደረዘት ኣቀባጢራ ንገዛ ከም ዝኣትዉ ገበረቶም። "ኣነ ምሳኺ ከይደ ምሽ ዳሕራይ?" ናኦድ ክሳዱ ኣንቃዕሪሩ ንኽትወስዶ ተማሕጸና። "ወላ ኣነ ክኸይድ እየ ምሳኺ፣ ማማ ናፊቐያ።" ናኦሚ እውን ቁልዕጽዕጽ በለት። "ሕጂ ጥራይ እሞ ስቕ በሉ፣ ደሓር ክማልኣኩም እየ።" ኣብ ሕክምና ከም እትሓድር ስለ ዝፈለጠት፣ ከይረኣይዋ ውዒሎም ክሓድሩ ከም ዘሸግርዋ ተረዲኣ፣ ክትወስዶም ምስ ነብሳ ወድኣቶ። ኣቶ ተኽሎም ናይ መኪንኡ ጉዳይ እኳ እንተሰለጦ፣ ነቲ ብመርከብ ክኣቱ ትጽቢት ገይሩሉ ዝነበረ ንብረቱ ግና እኹል ደሃይ ስለ ዘይረኸበ ክቐስን ኣይከኣለን። ክሳብ ዝኾነ ዝኸውን ገዝኡ ከይዱ የእምርኡ ከዕርፍ ወሰነ። ሰዓት 2 ድሕሪ ቀትሪ ንገዝኡ ኣተወ። እዋን ምሳሕ ሓሊፉ ብምንባሩ፣ ትርሓስ ገዛ ከይኣተወ ብምውዓሉ እኳ እንተተሰከፈት፣ ስራሕ ረኺቡ እዩ ዝኸውን ኢላ ስለ ዝገመተት ግና፣ ቆልዑ ኣመሳሲሐን ሓጻጺባን ኣደቂሳቶም ነበረት። ዝተረፈ ስራሕ ገዛን ምሳሕን ሰራሪሓ ድማ፣ ናውቲ ቡን ቀራሪባ ኣብ ሳሎን ግንብው ኢላ ጸንሓቶ። ኣቶ ተኽሎም ገዛ ከፊቱ ምስ ኣተወ፣ ኩሉ ጸጥ ኢሉ ጸንሖ። "ትርሓስ ደኣ ደቂስኪ ዲኺ?" ከም ትሰምዖ ርግጸኛ እኳ እንተነበረ፣ ትርሓስ ግን እቲ ዝነበራ ድኻም ጸቒጥዋ፣ ዋላ ዋላ ክሰምዖ ኣይከኣለትን። መልሲ ዝደንጎየ ተኽሎም ቀሪቡ ኣብ ቅልጽማ ተንክዩ፣ "ትርሓስ፣ ከመይ ውዒልኪ?" እናበለ ቀስቀሳ። ትርሓስ ነብሳ ክትንከፍን ስማ ክጽዋዕን ሰንቢዳ ብስንባደ በተጊላ ተንስአት። ሓያል ድኻም ከም ዝነበራ ይፍለጥ ነበረ። ነብሳ ኣረጋጊኣ ኮፍ ምስ በለት፣ ኣቶ ተኽሎም ኣብ ፊታ ደው ኢሉ ከም ዝነበረ ኣስተብሃለት። "ኣያ ተኽሎም፣ መኣስ ደኣ መጺኹም?" በዓል ዓቢ ውዕለታን ዓማን ስለ ዝኾነ፣ ኣያ እንተዘይኮይና፣ ስሙ ንበይና ኣልዒላ ዘንጢላ ኣይትጽውዓን እያ። "ሕጂ እየ መጽየ። እዞም ቆልዑኸ ከመይ ውዒሎም? ኣሸጊሮምኺ ይኾኑ እምበር።" ጠባይ ደቁ ስለ ዝፈልጥ ተወከሳ። "ደሓን እዮም፣ ገለ ኣይበሉን። ደቂሶም ኣለዉ። ደሓር ግን ምሳና ክንወስዶም ኢና። ወላ ሪኦም ኣይመጹ። ከምኡ ሓሲበ።" ምሳሕ ክትቅርበሉ ብድድ እናበለት። "ሕራይ ግርም።" ጃኬት ባድሉ ኣውጺኡ ኣብታ ካባኖ ሰቐለ። ትርሓስ እንጌራን ጸብሕን ቀራሪባ መሕጸቢ ኢድ ከተምጽእ ደገ ወጸት። ቀልጢፋ ተመሊሳ ንተኽሎም ኢዱ ኣሕጺባ ጸቢሓትሉ ሕቖኣ ሂባቶ ብግስ ምስ በለት፣ "ትርሓስ፣ ኣይትምስሕን ዲኺ ደኣ?" በይኑ ክበልዕ ኣይደለየን። "ቅድም ኢለ ምስዞም ቆልዑ ተመሲሐ፣ ብልዑ ንጥዕና። ኣይፋልክን፣ ንዒ ደኣ። በይነይ ደኣ ዘይወርደለይ? ተመሊሳ ኮፍ ክትብል ጸጋመይቲ ኢዱ ምልክት ገበረላ። ኣይ፣ ኣነስ ክሳብ ሕጂ ዝኣኽለኒ በሊዐ እየ። በይነይ ካብ በልኩም ግና። ምስ ደቁን በዓልቲ ቤቱን ከቢቡ እንተዘይኮይኑ፣ በይኑ ተቐሪቡ መኣዲ ክበልዕ ኣጓኒፍዋ ኣይፈልጥን እዩ። ከም ገለ ድንጉይ ኢሉ ገዛ እንተ ደኣ ኣትዩ፣ ዋላ ተመሲሖም እጽንሕዎ፣ ኣዜብ ክሳብ ተመስገን ኢሉ ዝትንስእ፣ ኣብ ፊቱ ኮይና ተሰንዮ ከም ዝነበረት ተረዲኣ ኮፍ በለት። ንዒ በሊ፣ ዋላ ደስ ክብለኒ ንእሽተይ ብልዒ። ተመሊሳ ኮፍ ምስ በለት፣ ኣስናኑ ገይጹ ፍሽኽሽኽ በላ። ኣቤት ውሕልነት! ኣንቲ እዚ ኢድኪ እንታይ ዝበልዎ ቀመም እዩ ዘለዎ በጃኺ? ኩላሶ ናብ ኣፉ እናኣተወ ንመጀመርታ ግዜ ወደሳ። ናይ ብሓቂ ጥዒምዎ ድዩ? ዋላስ ንስለ ዘረባ እዩ ዝውድሳ ነይሩ? ትርሓስ ዋላ እኳ ይረዳእያ፣ ጥዑም ጸብሒ ምስ በላ ጥራይ ገጻ ብሓጎስ ኳዕ በለ። የቐንየለይ ኣያ ተኽሎም፣ ብነብስኹም ደኣ ጥዑም ኮንኩም ጥዑም ትዛረቡ ኣለኹም እምበር፣ ኣነ ደኣ ተወሳኺትለይ? ካብ ናይ በዓልቲ እንዳኹም ዝጥዕም ከመይ ኢለ ክሰርሕ? ነብሳ ትሒታ ንሰበይቱ ወደሰት። ሰብኣይ ንሰበይቱ እንተወዲስካሉ ካልእ ከይጥምት ዓይነ ስውር እዩ ዝቕየር ኢለን ኣዜብን ዮዲት መሓዛኣን ከዕልላ ሰሚዓተን ብምንባራ፣ ኣዜብ ኣብቲ ገዛ ዘይምህላዋ ዝኾነ ሕማቕ ከይስምዖ ብወደሳ ኣዘኻኸረቶ። እንተኾነ ግን ትርሓስ ምስ ግዜ ኣብ ኩሉ ናይ ገዛ ስርሓት ዓቢ ለውጥታት እናምጸት ጽቡቕ ከይዳ ከም ዝነበረት እያ ትፈልጥ። ኣይ፣ ካብ ናታስ ናትኪ እኳ ይጥዕም፣ ሕሩም ኢለ። እናሓደረ ዘጉላዕልዕ ዝነበረ ነብሳን ጽባቐኣን ብዓይኒ ህሩፍሩፎት ካብ ዝጥምቶ ነዊሕ እዋን የሕሊፉ እዩ። ኩሉ ምንቅስቓሳታ ኣብ ትሕቲ ቁጽጽር ኣዜብ ተባሒቱ ብምንባሩ ግና፣ ኪኖ ብዓይኒ ማዕዶ ምጥማት ክገብሮ ዝኽእል ኣይነበሮን። እታ መዓልቲ ግና ካልኣይ ግዜ ክረኽባ ዘይክእል ዝበለጸት ዕድል ምዃና ኣሚኑ ክጥቀመላ እዩ ናይ ድሕሪ ቀትሪ ስርሑ ንሰራሕተኛታት ገዲፉ መጺኡ። ስምዒ እባ፣ ከመይ ዝበለ ውበት መልክዕ ኢኺ ተዓዲልኪ? ምልቕሉቕ እምበር ኢልኪ? ጽብቕቲ ምዃና ዘይትፈልጦ ኮይኑ ዝተሰምዖ መሲልዎ ሃተፍተፍ ጀመረ። ጓል ጽብቕቲ ንዝበላ ወዲ ማዕጾ ልባ ከተርሕወሉ ድሕር ከም ዘይትብል ብተመክሮ ዝተደርዐ ኣፍልጦ ነበሮ። እቲ ካብ መጀመርታ ንገዝኡ ሒዝዋ ክመጽእ እንከሎ ዘሽከርከሮ ነብሳ ኣብ ሽዑ በጺሑ ናህሪ ወሲኹ ሃወጾ። ከም ሰበይ እንዳኣለይ እንታይ ሕሉፍ መልክዕ ኣለኒ ኣነ ደኣ? መኣዱ ገዲፉ፣ ሙሉእ ኣድህቦኡ ናብኣ ገይሩ፣ የዒንቱ ክወድቃ ክሳብ ዝደልያ ይጥምታ ብምንባሩ፣ ብሕፍረት ናብ ትኣትዎ ጠፊእዋ፣ መሬት መሬት እናጠመተት ነብሳ ሸማቐቐት። ሰሰሪቓ ካብ ምጥማት ግና ኣየዕረፈትን። ንዓኣ ክርኢ መኣዲ ተሓይሩ ምንባሩ፣ እቲ ብዙሕ ዘይተላዕሎ መኣዲ ይሕብር ነበረ። እናበላዕኩም እባ ኣያ ተኽሎም፣ እዚ መኣዲ ይሕየር ኣሎ። ካብ ዘረብኡ መህደሚ እንተኾና ዘረባ ቀየረት። ሰራሕተኛ ገዛ ምስ ዓማ ኮፍ ኢላ ምዕላል ክብረቱ ከም ምቕናስ ኮይኑ ተሰምዓ። ክሳብ ትበልዑ ዝሃወኸና ኸሳ ብምባል ፈሓም መሊኣ ዝነበረት ፈርኔሎ ኣንጠልጢላ ሸልከፍ ሸልከፍ እናበለት ወጸት። ካብ ጥቕኡ ክሳብ እትግለል ብዓይኑ ኣሰነያ። ኣየ ጽባቐ! በዓል ኣዜብ ድማ ኣንስቲ ረኺብና ኢልና ሓቒፍናየን ንሓድር። ብመልክዕ ትርሓስ ተደኒቑ ንበዓልቲ ቤቱ ኣነኣእሳ። ዋላ እኳ ቀትሪ ቡን ዘይሰቲ እንተኾነ፣ ምስ ኣዜብ ቀትሪ ድሕሪ ምሳሕ መዕለሊት እናበላ ይሰትያ ብምንባረን እያ ቀራሪባታ። ትርሓስ ሓዊ እናቒሳ ቡን ኣብ ምቕላው ኣተወት። ቆልዑ ደቂሶም ስለ ዝነበሩ፣ ካብ ረበሻ ናጻ ኮይኖም ዕላሎም ቀጸሉ። ተኽሎም ኣብ ኣእምሮኡ ዝሰኣሎ ሓሳባዊ ምስሊ ህያው ክኾነሉ ተመነየ። ትርሓስ በዓልቲ ቤት እምበር ሰራሕተኛ ገዝኡ ኮይና ኣይተሰማዓቶን። ትርሓስ ዝተቐልወ ቡን ከተጫንዎ ተንሲኣ ናብኡ ቀረበት። እታ መንከሽከሽ ናብ ተኽሎም ኣቕሪባ፣ ሕቖኣ ብምስባር ከሽከሽ እናበለት ዝሃክክ ዝነበረ ጥዑም ጨና ናብ ኣፍንጭኡ ክበጽሕ ከኣለ። ልዕሊ ኩሉ ግን ድንን ምስ በለት፣ የዒንቱ ኪኖ ጌራቶ ዝነበረት ማልያ ንዝነበሩ ከክንዲ ራንሺ ዝኣኽሉ ቁልቁል ኣፎም ዝተደፍኡ ሻሽ ዝመስሉ ኣጥባት ርእዩ፣ ሒዙ ከወዛዎምን ጽቡቕ ገይሩ ተሃኑ ከውጽኣሎምን ተመነየ። ጥዑም ጥዑም! ብየማነይቲ ኢዱ ነቲ ዝሃግግ ዝነበረ ናይ ቅላው ቡን ጨና እናሰሓበ በለ። ጥዑም ይሃብኩም። ተመሊሳ ናብ ሰፈራ ኮፍ በለት። ኣቶ ተኽሎም ነፍሲ ወከፍ ምንቅስቓሳታ ክስንዳ ሽዑ እውን ብየዒንቱ ኣሰነያ። ቀሚሽ ዝጸበቦ ዝመስል ስቡሕ መቐመጫ ዲዝዲዝ ክብል ተዓዚቡ፣ ልቡ ህርመታ ዛይዳ ክሳብ ትሰልል ኮነት። እዚ ዝኣክል ኣብ ገዛይ ዝተዓቕበ ስቡሕ ስጋ ኣነ ዘይበላዕክዎ መን ክበልዖ ይጽበ ዘለኹ? ከስብሕ ከሪመስ ንኻልእ ሰብ እሞ ፈጺመ ከሕልፎ የብለይን። ከይፈተወ ብትሕቲ ልሳኑ ቁርምሪም በለ። ብምንታይ ኣትዩ ድለያ ክፍጽም ይኽእል ኣብ ሓሳብ ኣተወ። በዓልቲ ቤቱ ጥንሲ ካብ ትሕዝ ርክብ ዝበሃል ከም ዘይፈጸመ ብስጋ ትርሓስ ዝተሳዕረ ነብሱ ኣዘኻኸሮ። ኣብ ኩሉ ከይበጽሐ ስረ ውሽጡ ብቕድመ ፈሳሲ ክጠልቂ ተፈለጦ። ትርሓስ ኣወል ኣውሪዳ ክልተ ፍንጃል ቀዲሓ እታ ሓንቲ ንዓማ ኣቐበለቶም። ዝሃበቶ ፊት ፊት ኢሉ ብኽልተ ግዜ ነታ ፍንጃል ጥራሕ ኣትረፋ። ብጣዕሚ ጥዑም፣ ገለ ዓይነት ኳሬንቲ ቡን። ካብ ናይ ኣዜብ ናትኪ ትጥዕም። ክትቅበሎ ኢዱ ወስ ኣበለላ። እንተኾይኑሉ ነቲ ከም ፍጸደሊ ዝነበረ ተውዓታዊ ስምዒቱ ከዘሓሕል ገለ ነገር ክገብር እታ ህሞት ክጥቀመላ ወሰነ። ኣይ፣ ክንደየናይ ካብ ናይ ኣዜብሲ? እናበለት ተንሲኣ ክትቅበሎ ምስ በለት፣ እታ ፍንጃል ምስ ሓዘታ ብጉንቦ ኢዱ ስሒቡ ኣብ ጎኑ ኮፍ ከም እትብል ገበራ። ትሪ ሰውነታ ማዕረ ሰብኣይ ዝደረግ ትሪ ከም ዝነበሮ መሰሎ። ትርሓስ በቲ ሃንደበታዊ ምስሓብ ኣብታ ፍንጃል ዝነበራ ቁሩብ ቡን ኣብ ሰለፍ ተኽሎም ተኻዕዋ። እውይ! ብስንባደ ልባ ክትመልቕ ደለየት። ደሓን ትርሓስ ሽኮር፣ ባዕልኺ ስለ ተሓጽብዮ ኣይትሰንብዲ። ሕጂ ጥራይ ልክዕ ከምዛ ጥዕምቲ ቡን ዘስተኽኒ፣ ኣብዛ ጎነይ ኮንኪ ጠጥዕሙ ኣዕልልኒ። የእዳዉ ብመንኩባ የሕሊፉ ጽቡቕ ገይሩ ናብ ጓጉ ኣእተዋ። ሙቐት ነብሳ ረስኒ ፈጢሩ ናብ ካልእ ዓለም ከም ዝኣቱ ገበሮ። ትርሓስ እቲ ኩነታት ናበይ ኣንፈት ይኸይድ ምንባሩ እኳ እንተዘይተረድኣ፣ በንጻሩ ወዲ ሓሊፍዎ ዘይፈልጥ ነብሳ ብኣቶ ተኽሎም ምግባጡ ብፍርሒ ቀዝሒ ከም ዝወረዶ ዝሕው በላ። እዋእ፣ ኣያ ተኽሎም፣ ደሓን ኣብታ ሰፈረይ ኮይነ ከዕልለካ። ከምኡ ኣይተጸበየቶን። ኣጥባታ ሒዘን ዝነበራ የእዳዉ ካብ ነብሳ ንምእላይ ደኒና ተኸላኸለት። ብውሽጣ ሰበይቲ እንከላቶ ቁሩብ ኣይሓፍርን እንዳበለት ፍሕትሕት በለት ንኽትስእ። ኣቶ ተኽሎም ግን ሓንሳብ ብተርባጽ ስለ ዝተኻእለ ሓይሊ ተጠቒሙ ጸቐጣ። ኣብዚ እውን እንታይ ጸገም ኣለዎ ኣንቲ ትርሓስ? ብዝኾነ ነገር ኣይትሰከፊ። ደሓር ከኣ ካብ ነዊሕ እዋን ኣትሒዘ ይሓስበኪ ምንባረይ ተረድእለይ። ቃንኡ ተለዊጡ ክለልህ ጀመረ። ትርሓስ ብድሙ ከም ዝተታሕዘት ኣንጭዋ፣ እተን ብሓይሊ ዝዕንጠራ ዝነበራ ኣጥባታ ቃንዛ ፈጢረን እውይ ከም እትብል ገበርኣ። ተኽሎም በጃኻ፣ ጽቡቕ ኣይኮነን፣ ግደፈኒ። ነውሪ ዶ ኣይኮነን እዚ ትገብሮ ዘለኻ? ከይተእዊ ዝደቀሱ ቆልዑ ከይተባህርሮም፣ እቲ ወላዲኦም ዝገብሮ ዝነበረ ድማ ናብ ኣዜብ ከየብጽሕዎ ተሰኪፋ፣ ብትሑት ድምጺ ካብ ዘጋጥማ ተጻብኦ ከተምልጥ ተቓለሰት። ክኾነላ ግን ኣይከኣለን። ካብ ኢዱ መምለጢ ዝኾነ ሓሳባት ከተምጽእ የእምሮኣ ብቕልጡፍ ኣስርሓቶ።